أزي دمتهم دمت سلفن هذا إيرترا دمت سلفن هذا إيرترا بحاليوت كفل زينا سلفن هذا إيرترا ناتدالوه سومناوي مالت وتر حموس أب مربب حبريتا إيرين هذا.com زغر مدبيو أزي دمتهم دمت سلفن هذا إيرترا سلام زغبركم سماعتنا زخبرن زعززن سلامتنا يبصحكم لومي حموس 10 ميازيا 2017 نايلمو فنونا مدبات كنكتاتلكم كم تلمود بزينا نتفتات سلفن سمناو نتفتات زينا كنفلمو إنا أسبب بلنا يقدف بتفطرو أبسليان قريتشتاتن زنبر ناي عنوة حيليو أب تحت الزبل الصحف نباخم كنبلو إنا زغبركم سماعتنا ناخم دزانيو تعم زيماتاتن قد من أكال فنونا يوم سنة مكتال نتمننا نافلم مدباتا خسقاقركم زينا نتفتات سلفي كفل زينا سلفن هذا إيرترا قبو زينا وسراحاتو نمعمام زلو حجرتات بمجنزاب صفوفن بقون عمامات مثل إسال سراحاتو أم عباي حقسن وسنتن زخونو زمناوي ديجيتالي إلكترونيكساوي مسارحتاتن ستوديوتاتن راديو تلفزيون نخمالو زحلفه وسانيتات أبالات سلفي مركوس غيرو حسراتاتو أوجدو تدلعي عيوتات من بركات مدبات سريعو ينتعطف مهلاو تحبيرو مسزيج تأساسر وطنات كفل زينا سلفي نمعوات تساتفتي روم واتسابي حوار أعداء حزب النهضة التباب عند مسجن مسرح وفياتات يكادو مهلاو مزاكيت كفل تخيلو الله بركم سمعتنا زينا نتفتات سلف خصوم جانيكم نابسمناوي نتفتات زينا خزقاقركم هيليكوبترات كينات هاجرات عرب أبقيه بحري 4 كلتن صوماليوان سدتنياتات كبزقة لا يكلت الله بسعودي عرب زمرح ناي لفنتي سراويت هاجره وشمد عرب أبقيه بحر بزكايدو نا هيليكوبتر دبداب أبجل بازنبرو 4 كلتن صوماليوان كمستقطلو تحبيرو يتينا بقدام عسرت شمون تمقابي تابزو بحليتي أبلعلو قلعونا ديتا تنزل كوبوم ترى سدتنياتات استفدت من مدقعتي قفعي أبلعلو نسوها السبات كبل منقسو صومال كونين والله وتم صوماليوان أبقيه بحري أبتركب نا يمن ودب حديدة كبابي باب المندب باب زبصحت الأوان كاب هليكوبتر بستون شفلهم ركوتاتن تايتن يمحلقهم وتم أبي من أبتلا العواي كوميشن سدتنياتات حبرات هاجرات استمزقوا كونو خمسو خلو سدتنياتات صومال كاب جماجم بحر حديدا نبي من نبي يمرحو كم زنا برو بنوتركو أنت زي تفلته أنا بعدهم ناب صومال ويكا ناب سودان نمسجار مدب كم زنا برو زقلت زلو منقستات يمن صومالن نتي بدكعتي بسعودي عرب زمرح ناي لفنت سراويت وشمت عرب كم زفصمو يقصوكو انتلو ابي من ناي نفرتن عقار سراويت بدكعتا زكايدا زلوا سعودي عربن تكون حبرات امارات عرب زخونه ملاشي حبالون مرحتها هاجرات إيجاد بزعبة هلو كونتات صومال زت يوم مرحتي شدشتها هاجرات إيجاد أب هلو سبعوي كونتات صومال زت يوم وتم مرحتي إثيوبيا جيبوتي صوماليا دبوب السودان أوغندا كينيا بقدام 25 مقابيت أب كينيا كتمان نيروبي أب زكايدو أخيبا أب صومال نزول لخونتات سدتين أتات ومتكوار هاجرات مبرق أفريقيا سدتين أتات صومال كحجزاء تمحتينهم لجسها هاجراتون سمالاوان سدتنياتات ناب هاجروم تماليسوم هيوتوم دادم نمطياس إجابهم كبركتا أتوم أب كينيا استقابو مرحتي إيجاد لبوا محلاليفو صومال أستاد كلتا نتبي 5 مليون زيج أتات أب قرابتي هاجرات فاحي لهم كم زول أوز قلت كوينو ناب هاجروم نخم اللسوس تخايدت سعري كم تزيد أي تعوتن مبزحتهم كابزون أستاد كلتا نتبي 5 مليون سدتنياتات صومال أب كينيا إثيوبيا معسكرات تعاقي وميركبو أب جيبوتين أوغندا زي نعقد ري صوماليوان سدتنيات كلو أب إيرترا
ኣብ ከባቢ ባጽዕ ዓም ኩሉ ኣብ ዝተባሃለ ቦታ ኣስታት 4000 ሶማልያውያን ስደተኛታት ተዓቂቦም ከም ዘለዉ ጸብጻብ ትካላት ስደተኛታት ሕቡራት ሃገራት የመልክት። እታ ሃገር ኣብ ርእሲ እቲ ዘለዋ ናይ ጸጥታ ሓጓፋት ምዞባ ቀርኒ ኣፍሪቃ ገጢምዎ ዘሎ ሓደጋ ድርቂ እውን ብከቢድ የንጸላልዋ ብምህላው ንኹነታት ስደት እታ ሃገር ከጋልጥ ከም ዝኽእል እቲ ትካል የጠንቅቕ። ኣብቲ ብጻውዒት ሓድሽ ፕሬዚዳንት ሶማል መሐመድ ዓብዱላሂ መሐመድ ዝተኻየደ ኣኼባ ኢጋድ መራሕቲ ኤርትራን ሱዳንን ኣይተረኸቡን። ኢትዮጵያ ንኢጋድ ኤርትራ ንምንጻል ከም መሳርሒ ትጥቀመሉ ኣላ ክትብል ዝሓለፈ ወርሒ ምውቃሳ ይዝከር። ሕብረት ኣውሮጳ ንሕብረት ኣፍሪቃ 120 ሚልዮን ዩሮ ለጊሱ። ሕብረት ኣውሮጳ ኣብ ምውሓዝ ጸጥታን ሰላምን ዝውዕል ናይ 120 ሚልዮን ዩሮ ሓገዝ ንሕብረት ኣፍሪቃ ከም ዝለገሰ ኣፍሊጡ። እቲ ሕብረት ነዚ ዘፍለጠ ብምክትል ፕሬዚዳንት ሕብረት ኣውሮጳ ፌዴሪካ ሞጎሪኒን ኮሚሽነር ኣህጉራዊ ዝምድናታትን ምትሕጋዝን ነቨን ሚምካን ዝምራሕ ላዕለዋይ ልኡኽ ናብ ማእከላይ ቤት ጽሕፈት ሕብረት ኣፍሪቃ ብ17 መጋቢት ድሕሪ ዘካየደ ወግዓዊ ምብጻሕ እዩ። ዝበዝሐ ክፋል ናይቲ ተለጊሱ ዘሎ ሓገዝ ኣብቲ ሕብረት ኣፍሪቃ ኣብ ሶማል ዘካይዶ ዘሎ ናይ ሰላም ዕቃብ ተልእኾ ኣሚሶም ክውዕል ምዃኑ ተሓቢሩ። ብዘይ ኣበርክቶ ዓቃብ ሰላም ሰራዊት ሕብረት ኣፍሪቃ ሶማል ናብዚ ሕጂ ትርእዮ ዘላ ተስፋ ክትበጽሕ ኣይምኽኣለትን ክትብል እውን ምክትል ፕሬዚዳንት ሕብረት ኣውሮጳ ፌዴሪካ ሞጎሪኒ ኣብቲ ኣጋጣሚ ገሊጻ። ተልእኾ ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማል ኣብ 2007 ዝፈለመሉ ክሳብ እዚ እዋን እዚ ሕብረት ኣውሮጳ $1.3 ቢልዮን ምልጋሱ ጸብጻባት እቲ ሕብረት የመልክቱ። መበል 5 ስሩዕ ዋዕላ ሕብረት ኣውሮጳን ኣፍሪቃን ኣብ ወርሒ ሕዳር 2017 ኣብ ናይጀርያ ከተማ ቡጃ ምትእንጋዱ ምድለዋት ኣብ ዝግበረሉ ዘሎ እዋን እዩ እቲ ሕብረት ኣብ ኣፍሪቃ ሰላምን ጸጥታን ንምርግጋጽ ፋይናንሳዊ ሓገዝ ዘበርከተ። ደቡብ ሱዳን ካብ ሓደጋ ነፋሪት ካብ ዝደሓኑ 43 ተጓዓዝቲ ሓደ ኤርትራዊ ምንባሩ ተፈሊጡ። ኣብ ደቡብ ሱዳን ሰሉስ 21 መጋቢት ካብ ዘጋጠመ ሓደጋ ነፋሪት ካብ ዝደሓኑ 43 ተጓዓዝቲ እቲ ሓደ ኤርትራዊ ምዃኑ ምንጭታት ሬድዮ ኤሬና ካብ ጁባ ሓቢሮም። እታ 6 ሰራሕተኛታት ዝርከቦም 49 ሰባት ሒዛ ዝነበረት ነፋሪት ብሰንኪ ደበና ዝዓብለሎ ኩነታት ኣየር መንሸራተቲ ብምስሓታ ናብ መሬት ብሕማቕ ድሕሪ ምዕላባ ብኡ ንብኡ ትክን ሓውን ተላዒሉ። እንተኾነ ኣብቲ ከባቢ ዝነበሩ ኣባላት ዓቃብ ሰላም ሕቡራት ሃገራት ሰራሕተኛታት እቲ መዓርፎ ነፈርትን ብምሉኦም ተሳፈርትን ብሂወቶም ከም ዝወፁ ተሓቢሩ። ብዘይ ዝኾነ ጉድኣት ካብቲ ሓደጋ ካብ ዝደሓኑ 43 ተጓዓዝቲ እቲ ሓደ ኤርትራዊ ክኸውን እንከሎ እቶም ዝተረፉ ድማ ሓደ ቻይናውያን 41 ዜጋታት ደቡብ ሱዳናውያን ምዃኖም ክረጋገጽ ክኢሉ ኣሎ። ኣብ ደቡብ ሱዳን ኣብ ንግድን ወፍርን ዝንቀሳቐሱ ኣሽሓት ኤርትራውያን ከም ዘለዉ ይፍለጥ። እታ ኣንቶኖቭ 26 ዝዓይነታ ነፋሪት ኣብ ሰሜናዊ ምዕራብ እታ ሃገር ኣብ ዝርከብ መዓርፎ ነፈርቲ ከተማ ዋኡ ንምዕላብ ኣብ ዝተፈተነሉ እዋን እዩ እቲ ሓደጋ ኣጋጢምዋ። ካብ ከምዚ ዝኣመሰለ ሓደጋ ነፋሪት ብምሉኦም ተሳፈርቲ ሰራሕተኛታትን ብዘይ ከቢድ ጉድኣት ክድሕኑ ሳሕቲ ምዃኑ ዝሓበሩ ሰራሕተኛታት ሲቪል ኣቪዬሽን ደቡብ ሱዳን ነቲ ፍጻሜ ተኣምር ክብሉ ገሊጾሞ። ምብራቕ ኣፍሪቃ 20 ሚልዮን ህዝቢ ሓደጋ ደርቂ ተቓሊዑ ከም ዘሎ ተሓቢሩ። ኣብ ምብራቕ ኣፍሪቃ እንጸላልዩ ዘሎ ሓደጋ ደርቂ ንኣስታት 20 ሚልዮን ህዝቢ ጸልዩ ከም ዘሎ ኣህጉራውያን ትካላት ይገልጻ። ነዚ ኣብ ደቡብ ሱዳን፣ ኢትዮጵያ፣ ሶማል፣ ኬንያን አንጸላልዩ ዘሎ ሓደጋ ደርቂ ንምምካት ፕሮግራም ምግቢ ዓለም፣ ውድብ ምግብን ሕርሻን ካልኦትን ኣህጉራውያን ትካላት ረድኤትን ናይ ኣማኢት ሚልዮናት ዶላር ሓገዝ ይሓታ ኣለዋ። ኣብ ሶማል፣ ኢትዮጵያ፣ ደቡብ ሱዳንን ብፍላይ ኣብ ሰብን ጥሪትን ሞት ኣስዒቡ ከም ዘሎ ዝጥቀስ ሓደጋ ደርቂ እቶም ቀንዲ ግዳያት ህጻናትን ኣዴታትን ምዃኖም ይሕበር። ኣብ ሶማል 110 ሰባት ብሰንኪ ደርቂ ከም ዝሞቱ መንግስቲ እቲ ሃገር ከረጋግጽ እንከሎ ኣብ ኢትዮጵያ ከዓ ልዕሊ 40,000 ጥሪት ከም ዝሞታ ጋዜጣ ሪፖርተር ምጥቃሳ ይዝከር። እዚ ንሓያሎ ሃገራት ምብራቕ ኣፍሪካ ተንኪፉ ዘሎ ባህርያዊ ሓደጋ ደርቂ ኣብ ሓደ ቦታታት ኤርትራ እውን ጸልዩ ክኸውን ከም ዝኽእል ይግለጽ እኳ እንተሎ መንግስቲ ኤርትራ ኣህጉራውያን ትካላትን ናብቲ ብደርቂ ክትቃዕ ይኽእል እዩ ዝበለዎ ከባቢታት ከይዶም መጽናዕቲ ከካይዱ ብምኽልካሉ ቁኑዕ ሓበሬታ ንምርካብ ኣጸጋሚ ኮይኑ ኣሎ። እንተኾነ ማዕከን ቆልዑ ሕቡራት ሃገራት ዩኒሴፍ ኣብ ናይ 2017 ጸብጻቡ ካብ 2015 ኣትሒዙ ዝተኸሰተ ዞባዊ ደርቂ ኤሊኖ ን80 ሚእታዊ ካብ ህዝቢ ኤርትራ ከም ዝጸለወ ምጥቃሱ ይዝከር። ካብዞም በቲ ደርቂ ዝተጸልዉ ኣስታት 2 ሚልዮን ዜጋታት ኤርትራ እቶም 1.2 ሚልዮን ቆልዑ ምዃኖም ዝሓበረ እቲ ኣህጉራዊ ትካል እቶም ኣስታት ፍርቂ ሚልዮን ህጹጽ ናይ ምግቢ ሓገዝን ማእዛዊ ምግብታትን ዘድልዮም ምዃኑ እዩ ኣተሓሳሲቡ። መንግስቲ ኤርትራ በኣንጻሩ ሳላ ዝነበረ ጽቡቕ ክራማት ዝተሃንጸ ዜጋታትን ካብዚ ዓመት እዚ እኹል ምህርቲ ከም ዝሓፈሱ እዩ ዝገልጽ። እንተኾነ እቲ መንግስቲ ንፖለቲካዊ መኽሰብን ትምክሕትን ንሕሰም ህዝቢ ኤርትራ ኾነ ኢሉ ከም ዝኸወሎ እዮም ተቃወምቲ ወገናት ዝወቕሱ።
መራሒ ሰሜን ኮርያ ኣብታ ሃገር እቲ ዝበለጸ ቅዲ ኣካድና ዝኽተል ተባሂሉ ብውግዒ ተሰይሙ። መራሒ ሰሜን ኮርያ ኪም ጆንግ ኡን ኣብታ ሃገር እቲ ዝበለጸ ቅዲ ኣካዳድና ዝኽተል ተባሂሉ ከም ዝተሰየመ ወግዓዊ መግለጺ መንግስታዊ ኣገልግሎት ዜና ሓቢሩ። ብመሰረት እቲ ብሰነት 19 መጋቢት ዝወፀ መግለጺ መራሒ ሰሜን ኮርያ ኪም ጆንግ ኡን ነዚ ክብሪ ን20 ዓመታት ይሕዝዎ። ወዲ 33 ዓመት ኪም ጆንግ ኡን ብዘይካዚ እቲ ዝመልክዐ መራሒ እቲ ዝሓየለ መራሒ ብፍልጠት ዝወዳደሩ ዘይብሉ መራሒ ብህዝቢ ካብ ዝፍተው መራሕቲ ዓለም ቀዳማይ ብደቂ ኣንስትዮ ፍቱ ወዘተ ናይታ ጸብለልታ ማሕበራዊ ክብርታት ብወግዒ ብሒቱ ይርከብ። ንስሙ ምድንጋር ከይፍጠር ተባሂሉ እውን ካብ ዝሓለፈ ዓመታት ሒዙ ከም ናቱ ተመሳሳሊ ስም ዘለዎም ሰባት ሰማቶም ብወግዒ ክቕይሩን ብሕጂ ዝውለዱ ከዓ ከም ናቱ ስም ከይወሃቦም ከም ዝኣገደው ይዝከር። ኪም ጆንግ ኡን ድሕሪ ሞት እቲ 14 ዓመታት ኣብ ስልጣን ዝጸንሐ ኣቡኡ ኣብ 2011 ናብ መሪሕነት ከም ዝመጸ ይፍለጥ። ቅድሚ ኣቡኡ ነታ ሃገር ኣብ ባህጉኡ እውን ንኣስታት 50 ዓመታት መሪሕዋ እዩ። ሰሜን ኮርያ ካብ 1948 ኣትሒዛ ን69 ዓመታት ብሰለስተ ኣባላት ሓንቲ ስድራ ጥራይ ተመሪሓ። እዛ ኒኩለር ዝርከቦም ዓርሙሽሻዊ ወተሃደራዊ ንዋት እትውንን ሃገር ካብ ጎረባብቲ ደቡብ ኮርያን ካብ ካልኦት ሃገራት ምዕራብን ብዝምጽኦ ተላሪ ረድኤት ትናበር። ኣብ ኡጋንዳ ኣብ ዝተኻየደ ሻምፒዮን ጉያ እግሪ ምቁራጽ ሃገር 25 ኣትሌታት ዘሰለፈት ኤርትራ ብሓንቲ ነሓስ 4ይ ደረጃ ሒዛ። ኣብ ኡጋንዳ ኣብ ዝተኻየደ መበል 42 ናይ ዓለም ውድድር ሻምፒዮን ጉያ እግሪ ምቁራጽ ሃገር ኤርትራ 9ይ ደረጃ ሒዛ። ኣብዚ ብሰንበት 26 መጋቢት ዝተኻየደ ቅድድም 13 ደቂ ተባዕትዮን 12 ደቂ ኣንስትዮን ብሓፈሻ 25 ኤርትራውያን ኣትሌታት ተሳቲፎም። ኣብዚ ውድድር ኬንያ 4 ወርቂ 5 ብሩር 3 ነሓስ ብ12 ሜዳልያታት ዓብላሊ ደረጃ ክትሕዝ እንከላ ኢትዮጵያ 4 ወርቂ 4 ብሩር 1 ነሓስ ብድምር 9 ሜዳልያታት ብምርካብ ካልአይቲ ኮይና 1 ወርቅን 2 ነሓስን ብምዕታር ኣንጋዲት ሃገር ኡጋንዳ ሳልሰይቲ ክትከውን እንከላ ኤርትራ ቱርክን ባሕሬንን ድማ ነፍሲ ወከፈን ሓንቲ ናይ ነሓስ ሜዳልያ ብምውሳድ ብሓባር 4ይ ደረጃ ሒዘን። ኣብዚ ኣብ ኡጋንዳ ዝካየድ ውድድር ሻምፒዮን ጉያ እግሪ ምቁራጽ ሃገር ካብ 49 ሃገራት ዝተዋጽኡ 557 ኣትሌታት ተኻፊሎም። ዝኸበርኩም ሰማዕትና ንባዓት ዝበልናዮም ዜናታት እዚኦም ነይሮም። ዝተረፈ መደባት ክሓልኩም ሰናይ ጻኒ Thank you.
هجدف بتفطرو أبسليان جريتشاتن زنبر نعنوت حيليو ብዙሓት ውሽጣዊ ድኽመት ናይ ደንበ ተቃውሞ ኤርትራ ዝተሓሳስቦም ዜጋታት እምበር ዶዝሲ ውሽጣዊ በዓል ቤታዊ ሽግር ጥራሕ እዩ ፀረ ህዝቢ ስርዓት ግደፍ ዝፀፈዮም መርበባት ስልያ ኣይህልውን ዶ ዝብሉ ተደጋግምቲ ሕቶታት ኣብ ዝተፈላለየ መድረኻት ክለዓሉ ይስምዑ እዞም ሃገራውያን ወገናት ካብ ዝሓደሮም ሰፍታት በጊሶም ዘልዕልዎም ሕቶታት ንጥርጣረታቶም መሊሱ ዕቢ ካብ ዝገበሮም ሓደ ተሪኦ ኣብ ዝተፈላለየ ግዜያት ኣብ ውሽጢ ስርዓት ዝፀንሑ ገለ ኣካላት ጭብጣቱ ክሳብ ክንደዩ ብዘየገድስ ስርዓት ግደፍ ኣብ ደንበ ተቃውሞ ዘዋፈሮም ናይ ስልያ መሳርሒታት ኣለዉ የሚሎም ክዛረቡ እንከለው ነቲ ጥርጣረታት መሊሱ ዘራጉዶ ምዃኑ ሓደን ክልተን ዘይበሃሉ ሓቂ እዩ ይኹን እምበር ከምዚ ዝኣመሰለ ናይ ፀላኢ ሕቶታት እንተዳሃልዮም ነቲ በዓል ቤታዊ ሕመቃት ናይ ደንበ ተቃውሞ ዘቃልሎ ወይ ዘፋፍሶ ዘይኮነስ መሊሱ ዘራጉዶ እዩ ዝኸውን ከምዚ ዝኣመሰለ ንናይ ፀላኢ ስልኳታት ምቹእ ባይታ ዝፈጥር ኩነታት ንኸይህሉ ካብ ግዝያዊ ረብሓን ድሕረትን ዝተናገፈ ህዝባዊ ረብሓን ክብርን ዘቐድም ጉልጽነትን ተሓታትነትን ዘለዎ ናይ ዲሞክራሲያዊ ጥርናፈ ኣሰራርሓታት መርሆ ቁኑዕ ኣረኣያ ጽፉፍ ውዳብን ስሩዕ ውድባዊ ህይወት ክህሉ ምግባር እዩ እዚ መሊኡ ክሳብ ዘይተሃንፀን ብተግባር ዘይተዘወረን ግን ክሳብ ውድቀት ግዳፍ ይዕበይን ኣስ ስልኳታት ክህሉ ከም ዝኽእል ከም ውህብ ዝውሰድ ጉዳይ እዩ ህግደፍ ይኹን ኩሎም ፀረ ህዝቢ መልእኽቲ ስርዓታት ብተፈጥሮኦምን ታሪኻዊ ኣመፃፅኦምን ቅድመ ስልጣኖም ከናውሑ ሓንሳብ ብሓሶት ነፍሶም እናሓሓሉ ሓንሳብ ሽርሕታት እናተጠቕሙ ንድሕረት ናይቲ ሕብረተሰብን ግጭታቱን ከምኡውን ግጭታት ናይ ተቃላሳይ ውድባትን እናባልሑ ንንጹሃት ኣመራርሓታት ይኹን መሰረታት ብሃይማኖት ብወገን ብዓሌት ብቦታ ብገንዘብ ብመሰን ብደቂ ኣንስትዮን ብስልጣንን ብዝተፈላለዩ ጥቕምታትን ኣብ ፀረ ህዝቢ ናይ ስልያ መርበባቶም ብምእታው ናይ እኩይ ተግባራቶም መሳርሒ ክገብርዎም ዘይፈተንዎ ነገር የለን ከምዚ ዝኣመሰለ መልእኽቲ ውድባትን ስርዓታትን ይቃወሙና ንዝብልዎም ውልቀ ሰባት ጉጅለ ይኹን ውድብ ብዘለዎም ወተሃደራውን ስልያውን መሳርሒታት ተጠቒሞም ብምስሃር ብምጭዋይ ብምቕንፃል ኣብ ውሽጢ ውድቦምን ይኹን ኣብ ሕብረተሰብ ራዕዲ ብምእታው ዝነብሩ ናይ ዕንወት ሓይልታት እዮም ፀረ ህዝቢ ስርዓት ግደፍ ከዓ ኣብ ከምዚ ዝኣመሰለ መጥፍኢ ህዝቢ ዝኾነ ስልያዊ መርበባት እዚ ካብ ኩሎም ትካላቱ ውድባዊ ይኹን መንግስታዊ ማሕበራቱ ማለት ኢደበይዝኡ ዝኾና ማሕበራትን ማሕበረ ኩማትን እንኳላይ ኣብ ሃይማኖታዊ ትካላት ክሳብታ ዝነኣሰት ኣሃዱ ስድራ ቤት ከይተረፈ ካብ ላዕሊ ንታሕቲ ፀፊዩ ኣብ ሕድሕዶም ተኣማሚኖም ከይነብሩ ዝገብር ካብ ናይ ፋሽስታውን ተግባራት ዘይፍለ ማፍያዊ ኣረመንያዊ ኣሰራርሓ ዝኽተል ስርዓት እዩ
እዚ ባህሪ እዚ ከዓ ድሕሪ ምርግጋፅ ሃገራዊ ናጽነት ዘምጽኦ ወይ ዝመሓዙ ሓድሽ ተግባር ዘይኮነስ ከም ውድብ ፍጥር ክብሪ እንከሎ ኣትሒዙ ኣብ መስርሕ ሃገራዊ ሓርነታዊ ቃልሲ ከዘውትሮ ናይ ዝጸንሐ ተግባር መቐጸልታ እዩ። እዚ ውድብ እዚ ሓደ ካብቲ ኣብ ሜዳ ከም ቀንዲ ናይ ስልያዊ መስርሕ ገይሩ ዝጥቀመሉ ዝነበረ ሓለዋ ሰብራ ዝተባህለ ትካሉ ወሳኒ ጃንዳዊ መሪሕነታዊ ጉጅለ ህዝባዊ ግንባር ንጸቢብ ድሌታቱ ከርዊ ክብል ነዚ ትካል እዚ ከም ቀንዲ መሳርሒ ብምጥቃም ክንደይ ኤርትራዊ ምሁርን ዓቕምታት ገባርን ብሓፈሻ ኣብ ሙሉእ ሃገር ብፍላይ ከዓ ኣብ ሰናጭውታትን ጎቦታትን ሳሕልን ዘየጥፈአ ዝተፈለየ ሕቶ ዘለዓሉ ወገናት ብስም መንካዕ የሜን ቆራሽ CIA ናይ ዓማስልያ ወዘተ እናተባህሉ ውልቀ ሰባት ጉጅለታትን ምንቅስቓሳትን ተቐንፂሎም እዮም። ካብዚ ሓሊፉ ከዓ ተቃውምቲ ውድባት ክሳብ ኣብ ጎራብቲ ሃገራት እናተወ ክንደይ መራሕትን ላዕለዎት ካድረታትን ብናይ ስለያ መርበባቱ ድሕሪ ናጽነት ኤርትራ ብተመሳሳሊ ኣብ ውሽጢ ሃገር ኩሎም ይቃወሙን እዮም ንዝብሎም ወገናት ብስልያዊ ትካሉ ጸልማት ተጎልቢቦም ብለይቲ ማስከራ ተሸፊኖም ክንደይ ንጹሃት ኤርትራውያን ሃገራውያን ዘይጨውየን ዘይቀንጽለን ካብዚ ሓሊፉ ከዓ ብሰላማዊ መንገዲ ሕቶ ንዘቕረቡ ናይ ሓርነት ውግኣት ተምሃሮ ኣስመራ ዩኒቨርሲቲ ናይ 1993 ናይ ሰራዊት ምንቅስቓስ ጉጅለ 15 ተኣሲሮም ተቐንፂሎም እዮም። ስለዚ ደንበ ተቃውሞ ኤርትራ ስርዓት ግደፍ ኣብ ውሽጡ ብብዝሒ ናይ ስልያ ስክዔታቱ ስለ ዝጸፈየ እዩ በቒዑ ክሰርሕ ዘይኽእል ዘሎ ዝብል እዚ ሓደ ካብቲ ዕንቅፍቲ ክኸውን ይኽእል እምበር ብወሳኒ እቲ ምኽንያት ንሱ ይኮነን። ንሕቶ ሓድነትን ሕቶ ፖለቲካዊ ዲሞክራሲን ዝዕንቅፍ ቅድሚ ሃገራዊ ረብሓ ጸቢቡን ውልቃውን ጉጅላውን ረብሓታት ዘቐድም ተሓሳስባታት ልዕል ምንታብ ዝሓዘሉ ትምክሕትን ጽበትን ድሑር ኣሰራርሓታትን ዝስብር ባህሊ ናይ ዲሞክራሲ ኣብ ዘይዓኾኸሉን ወሳኒ ተራ ክጻወት ዝኽእል መሪሕ ዲሞክራሲያዊ ሓይሊ ልዕልኑ ኣብ ዘይረጋገጸሉ ዘለዎ ባዕላዊ ድኽመታትን ወድዓዊ ጸገማትን ዘይተሰግሩ ምህላዎም እቲ ቀንዲ ናይ ደንበ ተቃውሞ ጸገም ብዝተረፈ ህዝባዊ ግንባር ወይ ህግደፍ ብተፈጥሮኡ ብናይ ስልያ መርበብ ተጸፊዩ ዝዓበየ ብስልያን ግርጭታትን ድማ ዝነብር ናይ ዕንወት ሓይሊ ክሳብ ዝኾነ ኣብ ኩሎም ክፍልታት ሕብረተሰብና ይኹን ኣብ ደንበ ተቃውሞ ኤርትራ ምህላውን ቀጻልነቱን ውሕስነት ዝኾነ ባይታ ከጣጥሕ ይተዓወተሉ ኣይተዓወተሉ ናይ ስልያ መርበባት ካብ ምውፋር ዓዲ ከም ዘይውዕል ተገንዚብና ነዚ ድኩዕ ዝኾነ ባይታ ኣብ ውሽጥና ከይረክብ ጸገማትና ብቕንዕና እናፈተሽናን እናፈትሓናን ሓቢርካ ምምካት እዩ እቲ ቅልጡፍ መንገዲ ዓወትና። ባዕልኻ ተዘንቱ ባዕልኻ ትምስክር ሽባኻ ሰሊዐ ዝባነይ ቀሊዐ ሃመይ ቀልበይ ጨርቀይ ደርቤ ዝሓለፈ ሕሰም መከራይ ዘኪረ ወሰደ ወዲ እሬ በዓል ስረ ሓጎሰይ ንጻር ሲኢነ ጨዲረ ዘሚረ ኣብ ጎደና ውዒለ ሓዲረ 24 ግንቦም 91 መኸተምታ ጨቃን ዘመን ዝነበረ ፌስታ ጓይላ ዕልልታ ጥሩምባ መኪና ቃጭል ብሽክለታ ርኤ ተጋዳላይ ክሕንገር ልዕሊ ፈጣሪ ክኽበር መግዛእቲ ክስበር ካብ ሃገር ክባረር ኣይርስዖን ከመይ ገይረ ሓጎስን ናፍቆትን ደሚረ ዘሊለን ዓንዲረ ጾመይ ውዒለ ሓዲረ ይዝከረኒ ሕጂ ኮይኑ ይስማዓኒ ንሰዓታት ታሪክ ልዕሊ ይተዕልለኒ ተሃኒነ ክሰምዓካ ሓዘኒ ተረዳእኒ ክትብለኒ ፍጹም ከየስገልኩ ሓንቲ ከየትረፍኩ ዘዝበልካኒ እናደቕምኩ ብውሽጠይ እናደገምኩ ንምእማንካ እኳ ዘይተሸገርኩ ብኻ ቀደም ተወሊደ ከመኻም ተጋደልኩ እንዴ ዝበልኩ ባእኻ እንዳቐናቕኩ ተጋዳላይ ቀዳድያ ጅብኡ ብጻይነት ያመለለዩ ምስ በልካኒ ከይተማዕታኩ ወርሶን ዝተመነኹ ሓምለ ሓሚልና ዓደስ ጠጢቕና ንብላ ይሕድሽና ተኪብና ለቂብና ዝናብ እንብላ ናብ ባላ ጽሒና እሰም ጼርና ወድና ጓልና ተራና ሓላፊና ሓንቲ ብልዕና ንሳውን ፍርቂ ኸብድና ኣለኹ ምሳኻ ጸጽል ዛንታኻ ከይረብረብኩ ፍጹም ከየስገልኩ ንምእማንካ ከይተሸገርኩ ተመሲጠውን ሰማዕካ ኣለኹ እዝን ቁፅጽርን ዓወትን ግስጋስን ብፀሓይን ወርሕን ማሕታን ገንበልን ኣሳሕባ ልመምታ ሽንቲ ብዕራይን ምምስሳልን ምንፅፃርን ሁጁምን ጅባብን ምጭባጥ ታርጌትን ተኩስና ቀቲልና እጅ ወደ ላይ ማሪኽና ጥይትና ታንክና
حقنا كاب صلائن يرو قربنا عدي عدها أمنتك عبدك نور أوزيرنا ود غشي والحج يواسبنا تجارينا توازينا جرخنا حنكيسنا بنات كننا قبول زي قبول تزوازينا نقفتا نقفتا حد تزابينا مزاني خلنا تريمين وايلانيرنا جبراي تجبر حنت من لحنا تدالو تبقس نبي كيبلنا جمتن تنبيتن حجب وسيحنا زي صوت سيرنا عود محفاش تبحنا ناسمنت مزيا ترفه انسات هاجر ناباخا زهاجر بديخا جبر أقوازي سجلكم سمعك الله حجبنا سكيف كاني جبراي تجبر كما يفاقر عبد زي الجابر نحوارو زي النابر زحتى كان كلمون ولفكا اسكتني ودل عمام رخيب مكرا ناس من السمتيا حارنت بغيرا كمتين جبون عبر السب جبواني مفتر قد لخا همزن ورآبر من هل السانكا علوف صدنكا بعل خات زنتو بعل خات مسكر بعل خات زنتو بعل خات مسكر برهان سماي نتتل ماتي وطاي كورس عني ولاوي كساب التومت نزلا خالد كساب لومي نقاسي خيخم كخوب برهان سماي نتتل ماتي وطاي كورس عني ولاوي كساب التومت نزلا خالد مبزقي النخوخ تقولني بغدي بتلعب مستوحتي أبيض فخي بشوقيتي ما مفروخ بدريتي سلازي هايكري سلكيني سلازي هايكري سلكيني حيان من فسكين تمواي سعرو درعي خوين كني شكرين خطرو برهان كتلك سلي كمرعات عينخي كوخم سبعة سكرين مقت برهانكي حيان من فسكين تمواي سعرو درعي خوين كني شكرين خطرو برهان كتلك سلي كمرعات عينخي كوخم سبعة سكرين مقت برهانكي برهان سماي نتتل ماتي وطاي كورس عني ولاوي كساب التومت يزلا خالي كساب لومي رقاسي خيخم كوخو برهان سماي نتتل ماتي وطاي كورس عني ولاوي
ክሳብ እለቶሞት ንዘላ ኻልእት متقل نخوخ تقولني بعبدي ساليخني عينو خويك مريحكني تتفطاري أليخني سلازي كمسكنك سلازي كمسكنك حيان منفسكين تمواي سعرو درع خوينكني شقرين خطارو برهان قتلك سلي كمرعات عينخي كخوم سبع سقاري الموقف برهانكي حيان منفسكين تمواي سعرو درعي خوينكني شقرين خطارو برهان قتلك سلي كمرعات عينخي كخوم سبع سقاري الموقف برهانكي كخوم سبع سقاري الموقف برهانكي سلازي عيكر السنك بعمتي ساليخني عينو خويكي مريحكن أبدعت فتاي عليخني سلازي كمسكنك سلازي كمسكنك زغبركم سمعتنا نايل معات مدباتنا أبزازي من لنا سنة كلي